ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ረቡዕ 17 ሕዳር ሰዓት 9 ምሸት ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ክሳብ ፍጻመ ምሳና ክትጸንሑ ዝዕድም ማክዳ ሓጎሴ ብቐንዲ ነጥብታቱ እፍልም። ስነ ስርዓት ቀብሪ ጸሓፊ ህዝባዊ ግንባር ንዴሞክራስን ፍትሕን ስውእ ኣልኣሚን መሓመድ ስዒድ ተፈጺሙ። ኤርትራውያን ነበርቲ ሪያድ ብመስዋእቲ ሓርበኛ ኣልኣሚን መሓመድ ስዒድ ናይ ዝኽሪ መደብ ኣካይዶም። ኣብ መስመር ከረን ኣስማጥ ብሓገዝ ማሽነሪ ናይ ምስፋሕን ምትዕርራይን ንጥፈታት ይካየድ ኣሎ። ሰራዊት ፈረንሳ ኣብ ሰሜናዊ ማሊ ደኪንዎ ንዝጸንሐ መዓስከር ንሰራዊት ማሊ ኣረኪቡ። እስራኤል ኣብ ልዕሊ ዒላማታት ሶርያ መጥቃዕቲ ሚሳይል ከም ዘካየደት ተቓሊሑ። ኣብ ካናዳ ብሓደጋታት ህቦብላዊ ማዕበልን ዕልቕልቕን ንዋታውን ኣከባብያውን ክሳራ ወሪዱ። ዝርዝር ዜና። ስነ ስርዓት ቀብሪ ጸሓፊ ህዝባዊ ግንባር ንዴሞክራስን ፍትሕን ስውእ ተጋዳላይ ኣልኣሚን መሓመድ ስዒድ ሎሚ ሰዓት 10 ቅድሚ ቀትሪ ኣብ ኣስመራ ብክብ ዝበለ ስነ ስርዓት ተፈጺሙ። ሙሉእ ትሕዝቶኡ ብመልክዕ ጸብጻብ ተዳልዩ ኣሎ። ገርመስቀል ገረዝግሄር ከቕርቦ እዩ። ስነ ስርዓት ቀብሪ ጸሓፊ ህዝባዊ ግንባር ንዲሞክራስን ፍትሕን ገዲም ተጋዳላይ ኣልኣሚን መሓመድ ስዒድ፣ ፕረዚደንት ኢሳያስ ኣፈወርቂ፣ ላዕለዎት ሓለፍቲ መንግስትን ግንባርን፣ ኣዘዝቲ ሰራዊት፣ መራሕቲ ሃይማኖት፣ ቤተሰቡን መቓልስቱን ኣብ ዝተረኽብሉ፣ ሎሚ ብክብ ዝበለ ስነ ስርዓት ኣብ መካነ መቓብር ሓርበኛታት ኣስመራ ተፈጺሙ። ኣብ ወርሒ ሚያዝያ 1966 ካብ ስዑዲ ዓረብ ናብ ሰውራ ዝተጸንበረ ተጋዳላይ ኣልኣሚን፣ ሓደ ካብቶም ምሉእ ዕምሮም ንህዝባዊ ዕላማ ወፍዮም፣ ክሳብ ዕለተ ዕረፍቶም ሃንቀውታ ህዝቢ ኣብ ምዕራፉ ንምብጻሕ ዝጸዓቱ፣ ሓያል ፍቕሪ ህዝብን ሃገርን፣ ትስፉው መንፈስ፣ ዓቕሊ፣ ጽንዓት፣ ምቕሉልነት ዝመለለይኡ ክብርታት ዝውንኑ ተጋደልትን መራሕትን ምዃኑ ኣብቲ ስነ ስርዓት ዝተነበ ሓጺር ታሪኽ ህይወቱ የነጽር። ሎሚ ንህዝብን መንግስትን ኤርትራን ንህዝባዊ ግንባር ንዴሞክራስን ፍትሕን መዓልቲ ረዚን ሓዘን እዩ። ማዕረ ማዕሪኡ ድማ መዓልቲ ልዑል ሓበን። ንጉሂ ሃገርና ካብ ዘፍረየቶም ጽኑዓት ተቓላስትን መራሕትን ዝኾነ ብጻይ ኣልኣሚን መሓመድ ስዒድ፣ ጸሓፊ ህግደፍ፣ ብመስዋእቲ ስለ ዝተፈልየና። ንሕበን ከኣ ብታሪኹ፣ ብጉዕዞ ቃልሱ፣ ብመሪሕነታዊ ተርኡ፣ ብዕዙዝ ኣበርክትኡ ንዓወት ሓርነታዊ ተጋድሎናን ናጻን ልኡላዊትን ሃገርናን። ኣብ ሰለስቲኡ ውድባዊ ጉባኤታት ህዝባዊ ግንባር ኣባል ፖለቲካዊ ጽሕፈት ኮይኑ ዝተመርጸ ተጋዳላይ ኣልኣሚን መሓመድ ስዒድ፣ ን10 ዓመታት ሓላፊ ዝምድናታት ወጻኢ፣ ን4 ዓመታት ሓላፊ ክፍሊ ሃገራዊ መርሓ፣ ን3 ዓመታት ሚኒስተር ዜናን ባህልን፣ ካብ ሳልሳይ ጉባኤ 1994 ክሳብ ዕለተ መስዋእቱ ድማ ጸሓፊ ህዝባዊ ግንባር ንዲሞክራስን ፍትሕን ብምዃን ብልዑል ብቕዓትን ተወፋይነትን ዘገልገለን ብኣርኣይነት ዝመርሐን እዩ። ኣብ እዋን ሓርነታዊ ቃልሲ ሓንሳብ ብተበግሶ ሕብረት ሶቭየት ጸኒሑ ብተበግሶ ሕቡራት መንግስታት ኣሜሪካ ምስ ወከልቲ ስርዓት ደርግ ኣብ ዝተኻየደ ዘተ፣ ተጋዳላይ ኣልኣሚን ከም መራሕን ኣባልን ልኡኽ ህዝባዊ ግንባር ምስታፉ ይዝከር። ብጠቕላላ ካብ 74 ዓመታት ዕድሚኡ፣ እቲ 55 ኣብ ቃልስን ሃገራዊ ናጽነትን ህንጸት ሃገርን፣ 44 ካብኡ ድማ ኣብ ላዕለዋይ ጽፍሒ መሪሕነት ዘሕለፈ ተጋዳላይ ኣልኣሚን መሓመድ ስዒድ፣ ጎኒ ጎኒ ናይ መሪሕነት ዕማማቱ ሰለስተ መጻሕፍቲ ደሪሱን ብዙሕ ፖለቲካዊ ጽሑፋት ኣፍርዩን እዩ። ኣብቲ ናይ ቀብሪ ስነ ስርዓት ፕረዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ፣ ሓላፊ ፖለቲካዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ የማነ ገብረኣብ፣ ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስ፣ ከምኡውን ብስም ስድራ ቤት ጓሉ ኣሚራ ኣልኣሚን፣ ንክብርን ዝኽርን ስዉእ ተጋዳላይ ኣልኣሚን መሓመድ ስዒድ ኣኽሊል ዕምባባ ኣንቢሮም። በዓል ሓዳርን ኣቦ ኣርባዕተ ውሉዳትን ዝኾነ ስዉእ ተጋዳላይ ኣልኣሚን መሓመድ ስዒድ፣ ንህሉው ኩነታት ሃገር ዝምልከት ህዝባዊ ሰሚናራት ንምክያድ ኣብ ስዑዲ ዓረብ ዑደት እናፈጸመ እንከሎ፣ ብዘጋጠሞ ሃንደበታዊ ሕማም እዩ ኣብ መበል 74 ዕድሚኡ ብ14 ሕዳር 2021 ተሰዊኡ። መንግስቲ ኤርትራን ህዝባዊ ግንባር ንዲሞክራስን ፍትሕን ብመስዋእቲ ገዲምን ውፉይን ተቓላሳይን ኣብነታዊ መራሕን ኣልኣሚን መሓመድ ስዒድ ዝተሰምዖም መሪር ሓዘን እናገለጹ፣ ንመላእ ህዝቢ ኤርትራ፣ ስድራ ቤቱን መቓልስቱን ጽንዓት ይሃብኩም፣ ጽንዓት ይሃበና ይብሉ። ኤርትራ ነበርቲ ሪያድ ብመስዋእቲ ጸሓፊ ህግደፍ ሓርበኛ ኣልኣሚን መሓመድ ስዒድ ብ15 ሕዳር ናይ ዝኽሪ መደብ ኣካይዶም። ኣብቲ ብኣማኢት ዝቑጸሩ ኤርትራውያን ዝተረኽብሉ ኣጋጣሚ፣ ፈጻሚት ጉዳያት ኤምባሲ ኤርትራ ኣብ ንግስነት ስዑዲ ዓረብ ወይዘሮ ወይኒ ገረዝግሄር ሓጺር ታሪኽ ጉዕዞ ቃልሲ ስዉእ ኣልኣሚን ድሕሪ ምቕራብ፣ ከተማ ሪያድ ክተት ከም መድረኻዊ ግድነት ብዝብል ቴማ ንዝሃቦ ሰሚናር ምእንጋዳ ናይ ሓበን ዝኽሪ መዝጊባ ምህላዋ ገሊጻ። ተሳተፍቲ ብወገኖም ጦብላሕትኦም ድሕሪ ምግላጽ፣ ለበዋ ስዉእ ንምትግባር ኣብ ዕላምኦም ጸኒዖም መኸተኦም ከም ዘሐይሉ ኣረጋጊጾም። እዚ ከምዚ ኢሉ እንከሎ፣ ኣባላት ማሕበረኮም ኤርትራ ነበርቲ ደማምን ኣባላት ሃማደአን ምብራቓዊ ስዑድያ ብሃንደበታዊ መስዋእቲ ገዲም ተጋዳላይን ኣብነታዊ መራሕን ተጋዳላይ ኣልኣሚን መሓመድ ስዒድ ዝተሰምዖም መሪር ሓዘን ብምግላጽ፣ መደባት ሃገራዊ መኸተ ንምድንፋዕ ቃሎም ኣሐዲሶም። ጸሓፊ ህግደፍ ተጋዳላይ ኣልኣሚን መሓመድ ስዒድ፣ ንህሉው ኩነታት ሃገር ዝምልከት ህዝባዊ ሰሚናራት ንምክያድ ኣብ ስዑዲ ዓረብ ዑደት እናፈጸመ እንከሎ ብዘጋጠሞ ሃንደበታዊ ሕማም እዩ ብ14 ሕዳር 2021 ተሰዊኡ። ናብ ካልእ ዜና ምስ እንሰግር፣ ሓበሬታ ካብ ሚኒስትሪ ጥዕና። ሎሚ ብዝተገብረ ናይ ላቦራቶሪ መርመራታት 15 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ሸውዓተ ካብ ዞባ ማእከል ማለት ካብ ዕዳጋ ዓርቢ፣ ጣባ፣ ጸጸራት፣ ኣርባዕተ ኣስመራ፣ ሰምበል፣ ቀሓውታን ማእከል ከተማን፣ ሓሙሽተ ካብ ዞባ ደቡብ ማለት ክልተ ካብ ድባርባ፣ ክልተ ካብ ዓዲ ዃላ፣ ሓደ ድማ ካብ መንደፈራ፣ ክልተ ካብ ዞባ ዓንሰባ ማለት ሓደ ካብ ከረን፣ ሓደ ኸኣ ካብ ገለብ፣ ከምኡውን ሓደ ካብ ባረንቱ ዞባ ጋሽ ባርካ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 10 ካብ ዞባ ዓንሰባ፣ ሰለስተ ድማ ካብ ዞባ ደቡብ፣ ብጠቕላላ 13 ዜጋታት ሓውዮም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7091 በጺሑ ኣሎ። 6906 ካብዚኦም ሓውዮም ዝተፋነዉ፣ 52 ብሞት ዝተፈለዩ፣ 133 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 17 ሕዳር 2021። ኣብ መስመር ከረን ኣስማጥ ታባ 10 ኣብ ዝተባህለ ንመጓዓዝያ ከሸግር ዝጸንሐ ቦታ ብሓገዝ ማሽነሪ ናይ ምስፋሕን ምትዕርራይን ንጥፈታት ይካየደሉ ኣሎ። ንኣገዳስነት ናይቲ መስመር ኣብ ማሕበረ ቁጠባዊ ህይወቶምን ምዕባለ ከባቢኦምን ዝጠቐሱ ነበርቲ፣ እቲ ስራሕ ክሳብ ዝጻፈፍ ኩሉ ካብኦም ዝሕተት ከበርክቱ ምዃኖም ብምርግጋጽ፣ ብምሩጽ ሓመድ ክድብደብን ወሰናስኑ ብውሕጅ ከይብሕጎግ መእለዪ ክስርሐሉን ተላብዮም። ኩባንያ መጓዓዝያ ሓራት ድሮ ኣብቲ መስመር ኣውቶቡስ ብምምዳብ ብርትዓዊ ዋጋ ኣገልግሎት ከም ዝረኽቡ ብምግባሩ ውጽኢት ናይቲ ስራሕ ምዃኑ ዝጠቐሱ እቶም ወሃብቲ ርእይቶ፣ ኣብ መጻኢ ምስ ምዝዛም ናይቲ ስራሕ ዝሓሸ ኣገልግሎት ከም ዝረኽቡ ጽኑዕ እምነቶም ገሊጾም። 120 ኪሎ ሜተር ኣብ ዝንውሓቱ መስመር ኣስማጥ ከረን ዝነጥፉ ዝነበረ ናይ ግሊ መካይን ንሓደ ተሳፋሪ ክሳብ 400 ናቕፋ ይሓታ ከም ዝነበራ፣ ሎሚ ምስ ምጅማር ኣገልግሎት ኩባንያ ሓራት ግና ብ40 ናቕፋ ዝምስገን ኣገልግሎት ይረኽቡ ከም ዘለዉ ነበርቲ ንኡስ ዞባ ኣስማጥ ብተወሳኺ ሓቢሮም። እዚ ካብ ታባ 10 ዝሰላሰል ዘሎ ዕዮ፣ መቐጸልታ ናይቲ ብኮም ዝሰረቱ ንጥፈታት ጽገናታት ክካየደሉ ዝጸንሐ መስመራት ሃዋሽ ኣጥማስ ሸጋሊ፣ ሔነብ እምበድልዳይ ኤራ፣ ከምኡውን ኣስነዳ ሻካ ከም ዝኾነ ወኪል ኤሪና ሓቢሩ። ንዜና ወጻኢ ድሕሪ ዝሓጸረ መሰጋገሪት ክንምለስ። ኣብ ዜናታት ወጻኢ፣ ሰራዊት ፈረንሳ ኣብ ሰሜናዊ ሸነኽ ማሊ ዶኪንዎን ሰፊሩሉን ዝጸንሐ መዓስከር ንሰራዊት ማሊ ኣረኪቡ። እቲ ስጉምቲ ኣካል ናይቲ ፈረንሳ ንቁጽሪ እቲ ኣብ ማሊ ኣዋፊራቶ ዘላ ሰራዊት ብፍርቂ ንምጉዳል ኣውጺኣቶ ዘላ መደብ ምዃኑ ተገሊጹ። ሽበራ ንምቅላስ ብዝብል ዕላማ ልዕሊ 5000 ሰራዊት ናብ ማሊ ኣዋፊራ ዘላ ፈረንሳ፣ ኣብ ዝሓለፈ ወርሒ እውን ኣብ ሰሜናዊ ሸነኽ ማሊ ንዝርከብ ካልእ መዓስከር ንሰራዊት ማሊ ከም ዘረከበት ይዝከር። እዚ ከምዚ ኢሉ እንከሎ፣ ፈረንሳ ኣብ ከባቢ ከተማ ቲምቡክቱ ንዝርከብ ስትራቴጂካዊ መዓስከር ኣብ ምዝዛም ናይዚ ዓመት እዚ ንሰራዊት ማሊ ከተረክቦ ውጥን ከም ዘለዋ ሓቢራ ኣላ። ብሽበራዊ መጥቃዕትታት ሓያሎ ካብ ኣባላት ሰራዊታ ዝኸሰረት ፈረንሳ፣ ኣብታ ምዕራብ ኣፍሪቃዊት ሃገር ካብ 3000 ዘይበዝሑ ወተሃደራት ከተሳፍር ምዃና እያ ትገልጽ። ኣብ ምዕራብ ኣፍሪቃ ንዝካየድ ሽበራዊ ተርእዮታት ኣብ ምግታእ ዝጥቀስ ተራ ዘይተጻወተት ፈረንሳ፣ ካልኦት መሻርኽታ እጃመን ከበርክታ እያ ክትጽውዕ ጸኒሓ። ኣብቲ ዞባ ዝካየድ ዘሎ ግዳማዊ ወተሃደራዊ ምትእትታው ንጸጥታዊ ኩነታት ናይቲ ከባቢ መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይሕብሩ። ጸጥታዊ ብድሆታት ምዕራብ ኣፍሪቃ ብውህደት ኣባል ሃገራት ናይቲ ዞባ ክምከት ከም ዝከኣል ወተሃደራውያን ክኢላታት ክመኽሩ ጸኒሖም እዮም። እስራኤል ሎሚ 17 ሕዳር ኣብ ልዕሊ ዒላማታት ሶርያ መጥቃዕቲ ሚሳይል ከም ዘካየደት ማዕከናት ዜና ሶርያ ሓቢረን። ብሰንኪ እቲ ኣብ ከተማ ደማስቆ ዝተኻየደ መጥቃዕትታት ኣብ ትሕተ ቅርጺ እታ ከተማ ዕንወት ከም ዝወረደ እቲ ሓበሬታ ኣፍሊጡ። እስራኤል ነቲ ካብ ኣኽራን ጎላን ከም እተተኮሰ ዝግለጽ ዘሎ ሚሳይል ብዝምልከት ሓበሬታ ኣይሃበትን። እስራኤል ኣብ ምጅማር ናይዚ ሒዝናዮ ዘለና ወርሒ ብዘካየደቶ ተመሳሳሊ መጥቃዕቲ ክልተ ኣባላት ሰራዊት ሶርያ ከም እተቐትሉ ጸብጻባት ይጠቕሱ። እዚ እስራኤል ተካይዶ ዘላ ተደጋጋሚ መጥቃዕትታት ነቲ ግዳማዊ ምትእትታው ዝጠንቁ ኣብ ሶርያ ተፈጢሩ ዘሎ ጸጥታዊ ዘይምርግጋእ መሊሱ የጋድዶ ከም ዘሎ ነቲ ኩነታት ብቀረባ ዝከታተሉ ወገናት ይገልጹ። ኣብዚ ሳልስቲ እዚ ኣብ ሰፊሕ ክፋል ካናዳ ብዝተኸስተ ሓደጋታት ህቦብላዊ ማዕበልን ንሱ ዘስዓቦ ዕልቕልቕን ከቢድ ንዋታውን ኣከባብያውን ክሳራታት ወሪዱ። ብሰንኪ እቲ ሓደጋ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይትን መስመራት መጓዓዝያን ድማ ብፍላይ ዕንወት ከም ዝወረደ ዝሕብሩ ጸብጻባት፣ ከተማ ቫንኩቨር ሕልፊ ካልኦት ከባቢታት ከም እተሃሰየት ኣረዲኦም። እዚ ከምዚ ኢሉ እንከሎ፣ በቲ ተፈጥሮኣዊ ሓደጋ ሓያሎ ሰባት ደሃዮም ጠፊኡ ብምህላዉ፣ ሰብኣዊ ክሳራታት ክስዕብ ተኽእሎ ከም ዘሎ ሰብ መዚ ሲቪላዊ ድሕነት ካናዳ ኣሚቶም ኣለዉ። እቲ ሓደጋ ኣብ ዝሓለፈ 100 ዓመታት ኣብ ካናዳ ካብ ዘጋጠመ ተመሳሳሊ ተርእዮታት እቲ ዝበርትዐ ምዃኑ እዮም እቶም ጸብጻባት ብተወሳኺ ዝሕብሩ። ሩስያ ኣብዚ ሳልስቲ እዚ ዘካየደቶ ፈተነ ጸረ ሳተላይት ሚሳይል ንኣህጉራዊ መደበር ጠፈር ስግኣት ክኸውን ከም ዘይክእል ኣፍሊጣ። ሩስያ ነዚ ዝሓበረት፣ ኣሜሪካ እቲ ሚሳይል ንጸጥታ ናይቲ ኣብ መስርሕ ህንጸት ዘሎ ኣህጉራዊ መደበር ኣብ ሓደጋ ዘእቱ ምዃኑ ብምግላጽ ድሕሪ ምውቃሳ እዩ። ይኹን እምበር፣ እቲ ሚሳይል ኣብ ንጡፍ ስራሕ ንዘይጸንሐት ሳተላይት ሃገሩ ከም ዝወቕዐ ዝገለጸ ሚኒስትሪ ምክልኻል ሩስያ፣ ካብ ኣሜሪካ ንዝመጽእ ዘሎ ወቐሳ ነጺግዎ ኣሎ። ኣቐዲመን ኣሜሪካ፣ ቻይናን ህንድን ተመሳሳሊ ፈተነታት ከም ዘካየዳ ዝሓበረ እቲ ሚኒስትሪ፣ ፈተነታት ጸረ ሳተላይት ሚሳይል ክካየድ ናይ ፈለማ ከም ዘይኮነ ኣረዲኡ። ንጠፈራዊ ንጥፈታት ክትብሕቶ እትህቅን ኣሜሪካ፣ ኣብ ዝሓለፈ ቀረባ ዓመታት ፍሉይ ኣሃዱ ጠፈር ብምቋም፣ ካልኦት ሃገራት ንዘካየድኦ ንጥፈታት ብዕቱብ ከም እትከታተሎ ይግለጽ። ኣሜሪካ ኣብቲ ጽላት እወታዊ ጎስጓስ ዘመዝግባ ዘለዋ ቻይናን ሩስያን ቀንዲ ጸጥታዊ ስግኣት ምዃነን ክትሕብር ምጽንሓ ኣይርሳዕን። ትማሊ 16 ሕዳር ኣብ መንጎ ሰራዊት ኣርሜንያን ኣዘርባይጃንን ግጭት ከም እተወልዐ ማዕከናት ዜና ኣቃሊሐን። በቲ ኣብ ዶባት ክልቲኤን ሃገራት ዝተወልዐ ግጭት፣ ዛጊት ቁጽሮም ዘይተነጸረ ብርክት ዝበሉ ሰባት ከም እተቐትሉ እዩ ዝግለጽ ዘሎ። ብሰንኪ እቲ ግጭት ኣብ ዶባተን ሓድሽ ወተሃደራዊ ወጥሪ ተኸሲቱ ከም ዘሎ ናይ ቀረባ ተዓዘብቲ ሓቢሮም። ክልቲኤን ሃገራት በቲ ጉዳይ ንሓድሕደን ይወቓቐሳ ምህላወን እቶም ተዓዘብቲ ብተወሳኺ ገሊጾም። ዝሓለፈ ዓመት ብሰንኪ ኣከራኻሪ ዞባ ናጎርኖ ካራባኽ ኣብ መንጎ ሰራዊት ክልቲኤን ሃገራት ብዝተወልዐ ግጭት ካብ ክልቲኡ ወገን ልዕሊ 6000 ከም እተቐትሉ ናይ ሽዑ ጸብጻባት ይጠቕሱ። እቲ ግጭት ብመንጎኝነት ሩስያ ብዝተበጽሐ ስምምዕ ምቁራጽ ተኹሲ ከም ዝሃድእ እኳ እንተተገልጸ፣ ሓሓሊፉ ብዝካየድ ምልውዋጥ ተኹሲ ሰብኣዊ ክሳራ ከም ዝወርድ ይሕበር። ኣብ መወዳእታ 1990ታት ኣብ መንጎ ሰራዊት ኣርሜንያን ኣዘርባይጃንን ብዝተወልዐ ውግእ ካብ ክልቲአን ሃገራት ኣስታት 30,000 ሰባት ከም እተቐትሉ ይጥቀስ። መንግስቲ ህንዲ ብሰንኪ ብከላ ኣየር ኣብ ርእሰ ከተማ ኒው ደልሂ ዝነጥፋ ኣብያተ ትምህርትን ትካላት ህንጻን ንዘይተወሰነ ግዜ ክዕጸዋ ወሲኑ። መንግስቲ ህንዲ ነዚ ስጉምቲ እዚ ዝወሰደ መጠን ብከላ ኣየር ከተማ ኒው ደልሂ ናብ ዝኸፍአ ደረጃ ከም ዝዓረገ ብምሕባር እዩ። ብመሰረት ሓበሬታ ሰብ መዚ እታ ሃገር፣ ኩለን ኣብታ ከተማ ዝርከባ ኣብያተ ትምህርቲ ንዘይተወሰነ ግዜ ኣገልግሎት ከቋርጻ፣ ትካላት ህንጻ ድማ ንሓደ ሰሙን ንጥፈታተን ከወንዝፋ ምዃነን ተፈሊጡ ኣሎ። ከም ኣካል ናይቲ ስጉምቲ፣ ዓበይቲ ናይ ጽዕነት መካይን ከተማ ኒው ደልሂ ናብ እትርከበን ኣገደስቲ ከተማታት ከይኣትዋ ተኸልኪለን ምህላወን ተገሊጹ። ኒው ደልሂ ብከላ ኣየር ብዝጠንቁ ሕማማት ልዑል መጠን ሞት ዝረኣየለን ከተማታት ዓለም ምዃና ይጥቀስ። ንሎሚ ረቡዕ 17 ሕዳር ሰዓት 9 ምሸት ዝተዳለወ ዜናዊ መሰናድኦና ንምዝዛም ቀንዲ ነጥብታቱ ክንደግም። ስነ ስርዓት ቀብሪ ጸሓፊ ህዝባዊ ግንባር ንዴሞክራስን ፍትሕን ስውእ ኣልኣሚን መሓመድ ስዒድ ተፈጺሙ። ኤርትራ ነበርቲ ሪያድ ብመስዋእቲ ሓርበኛ ኣልኣሚን መሓመድ ስዒድ ናይ ዝኽሪ መደብ ኣካይዶም። ኣብ መስመር ከረን ኣስማጥ ብሓገዝ ማሽነሪ ናይ ምስፋሕን ምትዕርራይን ንጥፈታት ይካየድ ኣሎ። ሰራዊት ፈረንሳ ኣብ ሰሜናዊ ማሊ ደኪንዎ ንዝጸንሐ መዓስከር ንሰራዊት ማሊ ኣረኪቡ። እስራኤል ኣብ ልዕሊ ዒላማታት ሶርያ መጥቃዕቲ ሚሳኤል ከም ዘካየደት ተቓሊሑ። ኣብ ካናዳ ብሓደጋታት ህቦብላዊ ማዕበልን ዕልቕልቕን ንዋታውን ኣከባብያውን ክሳራ ወሪዱ። ዜና በዚ ዛዘም፣ ምስ ተርፉ መደባትና ብሩኽ ለይቲ።